ዘለኣለም ነባሪ። በይንኻ፣ በይንኻ፣ በይንኻ ክኢላ፣ ናተይ ኣምላኽ ጥራይ፣ ምሉእ ብምስጋና፣ ምሉእ ብምስጋና። ዝደኮንካኒ ምስጋናኻ ከውሪ፣ ዝሓረኸኒ ውሬታኻ ከዘንቱ። ዝደኮንካኒ ምስጋናኻ ከውሪ፣ ዝሓረኸኒ ውሬታኻ ከዘንቱ። ነበረ ዘይኮንካ ትነብር ኩል ግዜ። ሰላም። ሻሂ ተምጽእ? ሻሂ ብለኒ ወላስ ብቐለም? ብለኒ ወላስ ብቐለም? ብቐለም። ዘመን ዘይልውጦ ዘመን ተሳጋሪ፣ ናተይ ኣምላኽ ጥራይ ዘለኣለም ነባሪ። በይንኻ፣ በይንኻ፣ በይንኻ ክኢላ፣ ናተይ ኣምላኽ። ከም ቆልዓ እሞ ኣበይ ክርከብ? መን ፈጠረካ እግዚኣብሔር፣ እግዚኣብሔር፣ እግዚኣብሔር ፈጢሩኒ፣ ወኸመይ ገይሩ ካብ ሓመድ፣ ካብ ሓመድ፣ ካብ ሓመድ መሬት ገይሩ። መን ፈጠረካ እግዚኣብሔር፣ እግዚኣብሔር፣ እግዚኣብሔር ፈጢሩኒ። ሰሌ። ኦይ፣ ሄሎ። ሻሎም። ደሓን ዶ? ከመይ ተዋዒሉ? ከመይ ቀኒኺ? ሰላም። ደሓን ዲና? ሰላም ድዩ? ንምድሪ ሰሪትካ ኣቤት ናተይ። እንታይ ኢላ ናይ ቆልዑት መዝሙር ትዝምር ዘለኻ? ናብ ቆልዓኻ እምበር ተመሊስካ? እምባ፣ ቆልዓ ምዃን እሞ ኣበይ ክርከብ? ደሓር ከኣ ጎይታና የሱስ ክርስቶስ እኮ፣ "ቆልዑ ናባይ ይምጽኡ፣ ሕደግዎ፣ መንግስቲ ኣምላኽ ነዞም ከምዚኣቶም ዝበሉ እያ" እኮ ኢሉ። እወ፣ ንሱ ሓቅኻ እንዲኻ። ግን ሃዋርያ ጳውሎስ ናብ ሰብ ቆሮንጦስ ክጽሕፍ ከሎ፣ "ብኽፍኣት ህጻናት ኩኑ ደኣ እምበር፣ ብዛዕባ ኣእምሮ ቆልዑት ኣይትኹኑ" እኳ ኢሉ። እምባ፣ መቸም ኣሜን ወይ ሕራይ ገለ የብልክን፣ ኩሉ ግዜ መካትዒ ኢኺ ተምጽኢ። እዋ፣ ክትዕ ድዩ እዚ? ሓቂ እየ ዝዛረበካ ዘለኹ። ሰላም። ሰላም። ሻሂ። ቀለም። ብዝኾነ፣ እንታይ ከ ደኣ ደንጒኺ? ማለትሲ ክብሪ ግዜ የብልክን? ባስን ታክስን ስኢነ ውዒለ ክገርመካ። ካልኣይ ከኣ ርብዒ ሰዓት እኳ እየ ደንጒየ። እምባ፣ ርብዒ ሰዓት? እዘን ጸዓዱ ዝሰርሕወን ዘለዉ ባቡር ኣብ ደቂቕ 10 ኪሎ ሜተር ከም ዝኸዳ ገለ ኣፍልጦ የብልክን? እዋይ፣ ኣታ ስለምንታይ ኢኻ ኩሉ ግዜ ግን ጻዕዱ፣ ጻዕዱ ትብል? ስለምንታይ ኢና ብዛዕባና ክንዘራረብ ዘይንኽእል? እዚ ኢንፌሪዮሪቲ ኮምፕሌክስ እዩ። እዋ፣ ርብዒ ሰዓት ምድንጓይ ኣብ ቆጽራ ሓበሻ ልሙድ ካብ ዝኸውን፣ ነቶም ናይ ሓንቲ ደቂቕ ክብሪ ዝርድኡ ጻዕዱ ከም ኣብነት ተምጸናዮም፣ ንምንታይ ርእሰ ምትሓት ወይ ድማ ኢንፌሪዮሪቲ ኮምፕሌክስ ዝኸውን እዚ? እወ፣ ንሱ ሓቅኻ እንዲኻ። ኣነስ ናህና ጽቡቕ ኣለና ማለት እየ እኮ። እሞ እቲ ግዜ እኮ ንኹላትና ብሓደ ይፍረድ። ንጻዕዳ ይኹን ንጸሊም። በቃ ተረዳዲእና እኮ። ተመስገን እየ ዝብሎ፣ ተባረኽ እየ ዝብሎ። ዋይ፣ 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 ኣምኒ። ኣታ ኤሊ። ሄኒ ሓወይ። ዋይ፣ ኤል ሓወይ። ዋይ፣ ዋይ። ሄኒ ሓወይ። ኣታ ሄኒ። ኤል ሓወይ። ኣታ ከመይ? ደሓን ዲኻ? ሄኒ። ከመይ ጥዕና? ጥዑም። ኩሉ ሰላም? ሰላም። በልከ? ዋይ፣ ኣለና። ሄኒ ሓወይ፣ ተጣፊእካ ምሽ? ሓደ፣ ተጣፊእካ ኮይኑ። ኣታ ሄኒ ሓወይ፣ ሕጂ ተረኺብና ኾና ኣብዚ ቀረባ ሻሂ ንሰቲ ሄኒ ሓወይ። ዋይ፣ ኤል ሓወይ፣ ደስ ምበለኒ ነይሩ። ግን ሕጂ ኣገልግሎት ኣላትና ናብ እየ ዝኸይድ ዘለኹ። ካልእ ግዜ ንሰቲ። ኣታ እንታይ ኮንካ ወዲ ሄኒ ሓወይ? ኩሉ ሻሂ ዲኻ ኣገልግሎት፣ ኣገልግሎት ትብል? ኣገልግሎት ኣታ መርከብካ ኣሎ። ሕጂ ግን ለካ ኣለኹ ተረኺብና ኾና ኣብዚ ቀረባ። ሻንስተ ሄኒ ሓወይ። ደሓን፣ ደሓን እየ ሓወይ፣ ካልእ ግዜ ጎይታ ይባርካ። ብዝኾነ ህይወት ምስ ጎይታ ከመይ ኣሎ? ህይወት ለውጢ ስኢና ኣሎ። ትዝክር ተኾንካ ሓደሽቲ ነፍሳት ክበልና ዝነበረ ጽምኣት ሄኒ ሓወይ፣ ኣበይ እሞ ሕጂ ዝኸውን? ሽዑ ከማን ትዝክር ተኾንካ ኣነን ንስኻን ብሓንሳእ ትንቢት ተቐቢልና። ንዓይ ሃዋርያ ንዓኻ ድማ ነቢይ ይብለካ ኣለዉ ኣምላኽ ክብለና 10 ዓመት ዶ ገብር? ይገብር እዩ። ዳርጋ ኦልሞስት 19 ዓመት ይገብር እዩ። እንታይ ግዜ ኸኣ እንታይ ኣለዎ? ተተጠቐምካሉ እዩ ደይ ከያዳይ እዩ ግዜ። ብዝኾነ ጉስነት፣ ሕብረት ገለ እብልካ እንዲ ኮሚታት። ኣታ ሄኒ ሓወይ ስራሕ እንደ ቢዚ ዝኾነ ፈጺሙ የብለይ። ትርኢ ኣለኻ 10 ዓመት ኮይኑ እዚ ህይወት ለውጢ ስኢነሉ። ሕጂ በቃ ግዜ ከይወሰድኩ ክኸይድ ክወጽእ እየ ዝሓስብ ዘለኹ በቃ። ውይ ኣታ ዮኤል ኣምላኽ እሙን እዩ። እቲ ዝበለካ ኸኣ ክፍጽሞ እዩ። እዚ ማለት ግን ኢድካ ኣጣሚርካ ምጽባይ ማለት ኣይኮነን። ማለት ክትገብሮ ዝግባእካ ክትገብሮ እዩ ዘለካ። ሓርካ ግዜ ኣይምለስን እዩ፣ ብግቡእ ክንጥቀመሉ እዩ ዘለና። ኣታ ሄኒ ሓወይ፣ ንሱ ኢለ እንድየ እሞ ኣነስ ግዜ ከይወሰድኩ ስደት ክኸይድ ዓዲ ክቕይር እብለካ ኣለኹ። ገለ ሓድሽ ከም ዝተቐበልኩ ይፍለጥኒ። ካልእ ከኣ እኮ ተሓሲብካዮ፣ ምክንያቱ ኣብዚ ግዜ እዚ ብመንፈስ ኢና ንምራሕ ዘለና። ጎይታ ይባርካ። ብመንፈስ ክንምራሕ ቀንድን ኣገዳስን እዩ ዮኤል ሓወይ። ግን ብስርዓት ክኸውን ከኣ ክንመላለስ ከኣ ይግባእ ማለት እዩ። ነቲ ግዜ እንዳተጠቀምናሉ ብግቡእ ብመንፈስ ግን ከኣ ብስርዓት ክንመላለስ ይግባእ። ደሓር ከኣ እዛ ሃገርና እኮ ቃል ኣለዋ። እቲ ቃል እውን እንዳተፈጸመ እዩ ዝኸይድ ዘሎ። ኣብ ቃል ኮንካ ኢኻ ንራእይካ ንትንቢታትካ ትጽበዮም። ኣታ ዘረባ ኣምጺእካ ሓድሽ ሄኒ ሓወይ። እንታይ ሓድሽ ትንቢት ኣለና እኒ ሃገርና? ወይ ኣታ ዮኤለይ፣ ትንቢት፣ ትንቢት፣ ትንቢት። ሰብ መሰረቱ ኣብ ትምህርቲ ክርስቶስ፣ ኣብ ቃል ኣምላኽ ክስረት ዘለዎ። ደሓር ከኣ ኣዝዩ ዝጸንዐ ቃል ትንቢት ኣለና እኳ ዝብል ኣምላክ፣ ኣብቲ ቃል ኮንካ ኢኻ ትንቢታትካ ወይ ከኣ ተስፋታትካ ትጽበዮ። ብዝኾነ ኣነ ክገድፈካ እንዴ? በቃ። ዘይኮነ ይውሰድ። በቃ። ደውል ሓወይ። ሕራይ። ምዝግበ። ሙዳ። ቴሌፎን መዝጊበ ኣለኹ። ኣመን ወረደ። በቃ። ተቐይርኒ ኸኣ እታ ዝወዲ። ካልእ ከኣስ ትምህርቲ ትምህርቲ ትብለኒ። ኣነ እኮ ካብ ኣብ ዓለም ዝተምሃርኩ ኣብ ቤት ኣምላኽ ዝተምሃርኩ ይበዝሕ። ሕሉፍ ሓሊፉ ከኣስ ሰብ ብግዜ ክምራሕ ኣለዎ፣ ግዜ ብግቡእ ጥቀመሉ፣ ኣገልግሎት ኣለኒ ይብለኒ። መን ዘየገልግል? መን ዘየገልግል? እረ እኳ ከምዚ ከማይ ሃዋርያ ከይተባህለ ብትዕቢት ጥርንቕ ኢሉ ነዛ ሰላም ኸልኣኒ። እንታይ እሞ? እዚ ኣምላኽ መን ንመን እንታይ ሂቦ ይፈልጥ እዩ። ኣታ እዚ ግዜ ኸ እንታይ ገይረ? ክሳብ ሕጂ፣ ሕጂ እዚ ድሮ ሓድሽ ዓመት እዩ። ኣበይ ድየ ሕልፎ? ኣብ ገለ ሻ እስከ ኮለል ክብል እምበር፣ ከምዚ ኢልካስ ክኸውን እዩ። ኣቤት እዛ ግዜ እዚኣ ኣዝያ ፈታኒት እያ። ኣቤት እዛ እዋን እዚኣ ፈታኒት ሰዓት እያ። ዝኣመንካዮ ኣለኻ ዶ? ኣለኹ። የዕላ እንዳባ፣ እንታይ ኢኻ ደኣ ዓንተወይ ተጨኒቐ ዶ ገለ ትብል ዝነበርካ? ናይ ምንታይ? እንታይ ከ ደይጨነቕ ኣሎ? ናይዚ ዓመት እዚ መደበይ ኩሉ ከይገበርክዎ፣ እዚ ሓድሽ ዓመት ኣሎ ኣርኪቡ። ዋው፣ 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 ዋው። ስለምንታይ ግን መደብካ ዘይተሰኻዓልካ ኣባ? እማ፣ ምሳኻትኩም ዶ መደባት ዝሰኻዕ? ሰዓት 7 ንቆጽረክን 7 ፈረቓን ትመጻ። ጉንበት ንቆጽረክን ሰነ ትመጻ። ሕጂ ሓንቲ ተሪፋ ዘላ እኮ ነቲ መደባትካ ኣማርስ ምፍታን እዩ። መቸም ኩሉ ግዜ ውድቀትካ ኣይትኣምን፣ ምኽንያት ኢኻ ትድርድር። ሓደ ሓደ ግዜ እባ ናተይ ሕምቀት እዩ በል፣ ደሓን መዙ ንግደፎ። በቃ ዋላ ሓንቲ ካብቲ ዝመደብካዮ ዘይገበርካ። ማለተይ ሎማዓንቲ ድሮ ሓድሽ ዓመት እንድዩ፣ ቅድሚ ፍርቂ ለይቲ ምዃኑ ክትገብሮ ትኽእል ነገር የለን? ክባ፣ ግን ከኣ እንድዒ ሓደ ዓቢ ነገር ዝገብር ኮይኑ ይስምዓኒ። ጽቡቕ። ኣጆኻ ጥራሕ ከም ዝሰልጠካ እሞ እመን፣ ብሓቂ ከኣ ክሰልጠካ እዩ። ኣምላኽ ከኣ እኮ እሙን እዩ። ኣምላኽ ይበል ደስታ። ኣጆኻ ጥራሕ በርትዕ። ጥበብካ ዓሚቕ እዩ ንምድሪ ሰሪትካ፣ ኣቤት ናተይ ኣምላኽ ሰፊሕ ምስትውዓልካ። ዘመን ተይልውጦ ዘመን ተሳጋሪ። ኣታ ገለ ክርኢ እየ። ሰለይ ድዩ? እዋይ ዝወዲ፣ ኣታ ንዓና ኣብዚ ጽንሑ ኢልናስ በቃ ጓል ሒዙ። ክንደይ ከ ክትጽብቕ እያ ወደታ ቆልዓ። ኦይ፣ ተመርዒ ኣሎ ማለት እዩ። እዋይ፣ ከቕንኦኻ ኸኣ። ከረጋግጻስ ኣለኒ እዛ ጉዳይ። ሰሊ። ሰሊ ሓወይ። ሰሊ፣ ሰሊ። ኣታ ከመይ ኣለኻ? ሰላም ዲኹም? ወይ ሰሊ ሓወይ። ደሓን ዶ? እዋ። ኣታ ከመይ? ከመይ? ደሓን ዶ? ኣምላኽ ይመስገን። ከመይ ደሓን ዶ? ኣምላኽ ይመስገን። ጠፊእና። እዋ። እንታይ ደኣ ስኻ ደሃይ ትገብር ወይ ቴሌፎን ኣይትድውልን? ኣታ ሰሊ እንዳፈለጥካና ብስራሕ ቢዚ እኳ ኢና ኮይና። እዋ። እዋ። ኣታ ሰሊ እንታይ ደኣ ኣታ በዓልቲ ቤትካ ድያ? ሰላም። እገርመካ ናይዚ ዓመት እዚ መደበይ ከምኡ እዩ ነይሩ። እንድዒ በጃኻ ግን ኣይተሳኽዓለይ። እምቦ፣ ግደ ሓቂ ግን ሰሊ ሓወይ ጽቡቕ ቆልዓ ኢኻ ሒዝካ ዘለኻ። እወ፣ ግን እቲ መደብ ኣባይ ጥራሕ እዩ። ገና እዩ ተወድእ። እምቧ፣ ክሓተካ ዶ ሰሊ ሓወይ? እወ። ንሳ ናትካ ምዃና ዘረጋግጽ ገለ መልእኽቲ ገለ ተቐቢልካ ዶ? ናይ ምንታይ መልእኽቲ? ኣታ ሰሊ፣ ንሳሲ እቲ ኣምላኽ ዘዳለወልካ ናትካ ምዃና ዘረጋግጽ ገለ ትንቢት መሳሊ ተቐቢልካ ዶ? እምቧ፣ ንመርዓኸ ትንቢት ዝበሃል ኣሎ ድዩ? ቧ፣ ኣታ ወዲ፣ ትንቢት ደኣ ንዝኾነ እዩ ትንቢት። ንስኻ እኮ ኣብ ግዜ ጸጋ ኢኻ ዘለኻ። ብዝኾነ መንፈስ ከኣ ክትምራሕ ይግባእካ ሰሊ ሓወይ። ግን ኣብ መጽሓፍ ቅዱስ ኣብ ብሉይ ኪዳን ከነንብብ ከለና ሲ፣ ያዕቆብ ንራሄል ፈተዋ፣ ምእንታኣ ከኣ ተገዝአ እዩ ዝብል እምበር ትንቢት ገለ የለን ኣብዚ። ንስኻ እኮ ኣብ ሓድሽ ኪዳን ኢኻ ዘለኻ። ስለምንታይ ኢኻ ንስኻ ነቲ ናይ ብሉይ ኣምጺእኻ ከም መዐቀኒ ትጥቀመሉ? ከምዚ ትገብር ኣይግባኣካን እዩ። ኣነስ ብሕጊ ዝምራሕ እንተኾንካ ግን ደጊምካ ብሕጊ ምቑራን ኢኻ። ሰሊ ሓወይ። ምሽ ኣለ ከማን ኣብ መጽሓፍ ቅዱስ ጥቕሲ ኣላ፣ መጋረጃ ገለ ትብል ጥቕሲ። ናይ ምንታይ መጋረጃ? ኣታ ወዲ፣ ኣብ ትንቢት ኮይና ሓይልና ነዚ ጥቕሲ ብዙሕ ድየ ሒዙ። ግን መጋረጃ ተቐንጢጡ ገለ ትብል ሞባይል ቀላ እንድያ። እምቧ፣ ኣላ እምበር፣ መጋረጃ ተቐንጢጡ ገለ ትብል ኣላ፣ ፈልጣ እንዲ ባዕለይ። ከማይ ኢልካ ሰርች ግበረለይ። እምቧ፣ ጽናሕ በል እስከ ከምጽኣ። ከምኡ ግበር። ደሓን ዲኻ? ደሓን እየ። ዋይ፣ እድ ዓርከይ። ኣታ ስኻስ ገደም ትብል ኢኻ። ዋ። ከምኡ ዝበሃል ከኣ መጋረጃ ተቐንጢጡ ገለ ትብል ኣላ? ምስቲ ጽበ ስራሕ ከምዚ እየ ዝገብር ኣነ። ሪሓ ረኪብናያ ቀልጢፍና። ኣታ ስኻስ ርእሱ ርእሱ ኢኻ ታኽብሎ ዝጠቕስ። ግድን ከኣ እምበር፣ ሰኒ። ግናኸ ኣብቲ ብሉይ ኪዳን ከንብቡ ከለዉ፣ እቲ ብክርስቶስ ዝተቐንጠጠ መጋረጃ ክሳዕ ሎም መዓልቲ ኣይተቐልዓሎምን እሞ፣ ሓሳቦም ደንዚዙ ኣሎ። ኣይትሓዘለይ ደኣ ሰሊ ሓወይ እምበር፣ እዛ ጥቕሲ ኩላ ንዓኻ እያ ትምልከት። እንድሕን ኣነስ ብኦሪት እየ ድመርሕ ትብል ተኾንካ ግን፣ ደጊምካ ብሕጊ ምቑራን። ስለዚ መርዓ ጸወታ ኣይኮነን። ኣታ ወዲ ከይትሸክዕ ተጠንቀቕ። ኣነ ከምኡ ኣይደለካ። ወረግ ክሓተካ እንዶ ሰሊ ሓወይ። ፕሮግራም ግን ኣይትኸይድን ዲኻ? ፕሮግራም ደኣ መዓስ ከቋሪጸ እፈልጥ? ትፈልጥ እንዲኻ፣ ኩሉ ግዜ ድኸይድ። እሞ ገለ ኣብቲ ፕሮግራም ኣይንበልካ? እምባ፣ ንመርዓ ዝኸውን ትንቢት ክሳብ ሕጂ ኣነ ኣይተቐበልኩን። ባ፣ ኣታ ኣነ ኸኣ እዛ ፕሮግራም ምኻድ ብኸምዚኣ እየ ዝጸልኣ። ነቲ ትንቢት ብሰበይ ሰብካ ገይሮሞ ሰሊ ሓወይ። ባ፣ ግን ደሓን እንታይ መሲልካ ሰሊ ሓወይ? ኣነ ብዙሕ ክዕበ ስለ ዘይደሊ፣ ትሕት ኢልካ ምኻድ ከኣ ስለ ዝፈቱ እየ እምበር፣ ሃዋርያ ኣነ ዘይሕግዘካ። ሃዋርያ ዲኻ? ዋ፣ እታ ሰሌ ሃዋርያ ተበሉኻ። ቅድሚ 10 ዓመት ዝተነገረን ትንቢት ከኣ ንምድሪ ግምጥልጥል ከብላ ዝኽእል ቅብኣት ዘለና ሃዋርያ ከኣ። እንታይ ትብል? እወ፣ ግዳሕን ሰሌ ሓወይ፣ እዚ ደሓን ኣብ ኢድና እንዲሎ ባዕለይ ክሕግዘካ እየ። ቴሌፎን እዩ መመዝግባ። እወ፣ ሕጂ ኣታ ንሕና ዘይፈለጥና እዚ? 07 52። እወ፣ በቃ፣ በቃ ሰሌ ሓወይ። ደውለለይ እሞ ኩሉ ባዕለይ ክሕግዘካ እየ ሰሌ ሓወይ። በቃ፣ በቃ። በቃ። እሺ። ኣይትጥፋእ ኢኻ። እወ። ክድውለልካ ኢኻ ባዕለይ። በቃ፣ በቃ ሰሌ ሓወይ። ስለ ዘለኹ። እሺ። ኣራይ። ቻው። እምቧ፣ ገርም እኮ እዩ። ሃዋርያ ከለዉ ምሳናስ እንታይ ኢና ናብቲ ደንጉየኪ ዶ? ደንጊኻ? ደሓን ድዩ እዚ ወዲ ክንድዚ ጠጠው ዘብለካ? ብዙሕ ከኣ ደስ ይብለካ። ገጽ ርኢኺ እባ ኣይትፍረዲ። ሃዋርያ እኮ እዩ። ጽቡቕ። ክሓተካ እንዶ፣ በዓልቲ ቤተይ ክትከውን መደበይ ነይሩ ዲኻ ዝበልካዮስ ወይስ እዝነይ? እዝንኺ እዩ ዝሓፍተይ ማዕረይ። ደሓር ከኣ ናይዚ ዓመት እዚ ግድን ኣይኮነን ናብ ሓድሽ ዓመት ክሰግር። እምበርከ፣ ከምኡ መደብ ነይርካ ማዲ? ይንበረኒ ኣይንበረኒ መርዓ ጸወታ ኣይኮነን። ደሓር ከኣ ብዙሕ ተስፋ ኣይትግበሪ፣ ክምርዓወኒ ገለ ኢልክስ ተስፋ ተዘይገበርኪ ይሓይሽ። ብሕልሚ ብራእይ ክሳዕ ዝግለጸለይ እውን ትጽበዪ። ዋእ፣ መን መርዓት ምስ በሉኹም ትኳሓላ ድዮም ዝብሉኹም ንስኹም? መን ሕራይ ምስ በለካ ደኣልካ ከምዚ ዶ ከምዚ ትብል? በል ሰሚዕካ ዶ ሰዓት መርዓ። ዋእ፣ ኣገባብ ግበሪ፣ እስኺ ንዓይ ከምኡ ኣይትብልንን ኢኺ። ኦኬ። በል ክትፈልጥ፣ ሕውነት ይዓቢ። እንተ ንስኻ ግን እታ ሕውነት ደኣ እሞ ኣነ ዓባይ ነዚ ሕሳብ ሸል ጌርና ንኽፈሎ? እንታይ ይበሃል ወዲ? ኣንተ ካብ ሕጂ ዘንቅዎ ዝብእስ ዘየሕድረኒ ድዮም ኢሎሞ? እምቧ። ካብ ሕጂ ከምዚ ዝጀመረስ ከመይ ገይራ ኣብቲ ሓዳር ደኣ ከመይ ክኸውን ማለት እዩ? ኣታ ሄኒ ሓወይ፣ በቃ እሞ ሕጅስ ክትፍለየኒ ኢኻ ማለት እዩ። እወ፣ እንታይ ደኣ፣ ከም ፍቓድ ኣምላኽ ዝመጽእ ሰሙን ክብገስ እየ። እወ ሄኒ ሓወይ፣ ኣነ ኸኣ ናይ ሚሽነሪ ምፍናው ኣሎ እሞ ከተገልግልና ምስ በልካንሲ፣ ዋእ፣ ኣብዚ ግዜ እዚ ኸ ሚሽነሪ ዝኸይድ ሰብን ሚሽነሪ ትልእኽ ማሕበርን ኣላ ድያ? እዚ ጸዓት እዚ ኣብ ልብኹም ዘቐመጠ ኣምላኽ ስብሓት ይኹኖ ሄኒ ኣሜን፣ ሓወይ። ኣሜን፣ ኣሜን ስልቫን ሓፍተይ። ማለት፣ እዚ ካብ ጸጋ ኣምላኽ እዩ ክኾነልካ ዝኽእል። ኣምላኽ ረዲኡና። ደሓር ከኣ ኣብዘን ኣብ ዓለም እንነብረለን ውሑዳት ግዜያት ዕዮ ኣምላኽ ሰሪሕካ ምሕላፍ ኣዝዩ ደስ ዘብል ሰናይ ነገር እዩ ማለት እዩ። እዚ ኸኣ ካብ ጸጋ ኣምላኽ ጥራይ ኢኻ ክትረኽቦ ትኽእል። ሄኒ ሓወይ። ያ። ክነግረካ እንዶ። ኣብዚ 2019 ዝወጸት The Fighting Preacher ትብል መንፈሳዊት ፊልም ርኢኻያ ዶ? ኣይረኣኽዋ። ድሕሪ ካብ ፊልም ብዙሕ ኣይኮንኩን። ዋላ ስፒሪቹዋል ኣይትርእን ኢኻ? ብዙሕ ኣይኮንኩን ማለት እዩ። ኦ፣ ሄኒ ሓወይ፣ እዚኣ ግን ከሕልፈልካ እንዲ ናይ ግድን ክትሪኣ ኣለካ። ከመይ ደ? ብ1915 ናብ ሓንቲ ፓልሜራ ትበሃል ከተማ ዝተላእኩ ስድራ እንድያ ተዘንቱ። እወ። መጀመርታ ኣብቲ ከተማ ብጣዕሚ እዮም ተጸሊኦም። ን6 ዓመት ዝኣክል ብፍቕሪ ክሕዝዎም ፈቲኖም ግን ኣይኮነሎም። እወ፣ ድሓር ከ? ድሓር ለካ ምስ በዓልቲ ቤቱ ብምዝርራብ ሓደ ናይ ቦክሲንግ ውድድር ኣዳልዩ። ሽዑ ለካ እቲ ወንጌላዊ ባዕሉ ኣብቲ ውድድር ተሳቲፉ ንኹላቶም በብሓደ እንዳዘረረ ስዒርዎም። እቲ ወንጌላዊ ባዕሉስ ኣብቲ ውድድር ኣትዩ? ገርመካ እዩ። ዋው። ግን እንታይ እሞ ዓብስ ንፉዕ ተቓላሳይ ተኾንካ ዝበለጸ ሰብ ክትኮን ኣይትኽእልን ኢኻ ኢሎም እንደገና ነጺጎሞ። ንዑ? እወ። ደሓር ከ ደኣ? ደሓር ካልእ ታክቲክ ክቕይሩ ወሲኖም። ኡይ። ሄኒ ሓወይ ከይተረድኣኒ ኩላ እንድየ ነጊረካ። ሕጂ ግን ሞባይልካ መኽፈታ ናይ ግድን ክትሪኣ ኣለካ፣ ከስግረልካ እየ። ዋይ፣ እዚኣስ ሃብኒ ደሓን ክሪኣ እየ። ኦ፣ ሸሪት መኽፈት? እሺ። ኣታ በሓራጊ ተስፋ ወለዶ፣ ጸራጊ መገዲ ጽባሕ እንኸዶ። ኣታ በሓራጊ ተስፋ ወለዶ፣ ጸራጊ መገዲ ጽባሕ እንኸዶ። ክዓርፈልና፣ ክዓርፈልና ልብና መጽያትካ? መጽያትካ፣ መጽያትካ። ራኢኻ ልዕል ጠመት ንማዕዶ፣ ክዓርፈልና ልብና ዝኸዶ። እሞ ስልቫና ሓፍተይ፣ ሕጂ ግዜ ከይንሕዘኪ፣ ሕጂ ኸኣ ጎይታ ይባርኽኪ። ኣሜን። ግዜኺ ሰዊእኪ ምሳና ምውዓልኪ ክብሪ ንኣምላኽ ይኹን። ደስ ኢሉና። ብኣገልግሎትኪ ከኣ ብሓቂ ተባሪኽና ኢና። ስለዚ፣ ኣብ ጸሎትኪ ከኣ ዘክርና። ኣሜን ሓወይ። ኣምላኽ ምሳኻ ይኹን። ሰላም መንገዲ። ኣሜን። ተባረኽ። ኣሜን። መርሓባ። ኣታ ንዩኤል እስከ ክድውለሉ ረኽቦ ዶ ኸውን ሎማዓንቲ? በዚህ ስል ደግነቱ፣ በዚያ ስል በረከቱ ከበበኝ፣ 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 ከበበኝ። ሄሎ። ኦ፣ ዩኤላ፣ ከመይ ቀኒኻ? እዎ፣ ሰሌ፣ ሰሌ ሓወይ። ሰላም ድዩ ብሩኽ? ደሓን ድያ? ኣምላኽ ይመስገን። ኩሉ ሰላም ድዩ? ግርም፣ ግርም ዝዓርከይ፣ ከመይ ኣለኻ? ዮኤላ፣ ሎማዓንቲ ግዜ ገለ ተጻበበለይ ዶ ትኸውን? እዋይ፣ ኣታ ሰሌ፣ እንዳፈለጥካና ቢዚ ከም ዝኾንና ብስራሕ ብገለ። እሞ ክረኽበካ ደሊ ነይረ በጃኻ። ኣታ ሰሌ፣ በቃ እምበር እንታይ ምባል ኮይኑ፣ በቃ ደሓን 5 ደቂቕ ሃበኒ በል፣ ኣበይ ኣለኻ? እሞ በቃ ኣብታ ናይ ብቐዳማይ ዝተራኸብናያ። ኣብኣ ክጸንሓካ እየ። በቃ 5 ደቂቕ ዝኣክል፣ 5 ደቂቕ። ዘይተቐነየ መንፈስካ ዘይቀነይ ኣሸጋሪ ባርዩ ክትዛረቡ ጽምዋ ትስነን መውዓሊኡ ይፍለጥንዩ። ዘይተቓነየ ጎይታ ዘይቃነኻዮ ኣሸጋሪ ባርዩ። ሰላም። ከመይ ቀኒኻ? ሰላም ዲኹም? ሰናይ፣ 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 ሓወስኪ። ደሓን ዲኻ? ደሓን፣ ደሓን። ዋ፣ ዋ፣ ያኒ፣ ምርሒ ዘይብሉ ኣገልጋሊ ብዘይ ድምፂ ምጋይ ጥራይ እንተኾይኑ ሰንበት መፀት ኣርሓ ናይ ጉባኤ። ስራሕ ሒዘና ብጣዕሚ ተታሒዝና፣ ተታሒዝና ሰሊ ሓወይ። ኣታ ዮኤል ዓርከይ፣ ኣነ ደኣ ኣትወስን ምዃንካ። ኣታ ሰሊ ሓወይ፣ ኣነ እኮ እዚ ብዙሕ ክዕበ ስለ ዘይደሊ፣ ካልእ ከኣ ትሕት ኢልካ ምኻድ ስለ ዝፈቱ እየ እምበር። ኤኒወይ፣ ክሓተካ እንዶ። እወ። ብቐዳማይ ምስ ተቋልዕ ከመይ ተገላጊልካ? ዋ፣ እታ ሓቂ ኩሉ ነገር እያ። ተስፋ ኣይትግበሪ፣ ኣይትጸበይኒ፣ ኣነ ኸኣ ትንቢት ክጽበየ ኢለ። ብጣዕሚ ጽቡቅ ጌርካ ሰሊ ሓወይ። ርኢኻ ኣለኻ፣ ንስኻ ኣብ ዘመነ ጸጋ ኢኻ ዘለኻ። ዝኾነ ነገር ምስራሕ ኣየድልየካን እዩ። ተረዲኣኒ? ጻዕሪ ገለ ኣየድልየካን እዩ። ጾም ኣየድልየካ፣ ጸሎት ኣየድልየካ። እቲ መንፈስ እኮ ባዕሉ እዩ ዝገብረልካ ሰሊ ሓወይ። ይገርመካ እዩ፣ ከምኡ እዩ እወ። ግን ማለትሲ ክሓተካ እንዲ፣ ማለት፣ ማለትሲ ጸገም የለን፣ ዋ፣ ከምታ ሰሌ። ቀዳማይ ዝበልካኒ። ብትንቢት ዝተመርዓኻዮም ወይ ዝተመርዓዉ ገለ ትፈልጥ? ኣብቲ ድኸዶ ፕሮግራም እንታይ ኢሎም? ናይታ ድመርዓዋ መልክዓ፣ ሕብራ፣ ቁመታ፣ ሽማ ከይተረፈ ኩሉ ተነጊርዎም። እሞ ተመሪዖም ሰሊጥዎ? እንታይ ትብል ኣለኻ? ተመሪዖምሲ ኣብ ውላድ ከማን በጺሖም። ምሽ ኣላ ከማን ደቂሶም ከሎ ይመጾም ገለ ትብል ጥቕሲ ኣላ እኮ። እታ ደቂሶም ከሎ ይመጾም ገለ ከም ኣብ መጽሓፍ ቅዱስ? እወ፣ ሰርች እንዶ ግበራ ሰሊ ሓወይ። ኣታ፣ ኣታ፣ ደቂሶም ከሎ? እወ፣ ኣነ ኸኣ ሪኢኻላ ሰሊ ቀዳማይ ዶ መጋረጃ? እወ፣ ግን ብጣዕሚ ሪኢኻ? ንወስኻ ደኣ መጋረጃ፣ ሶላ፣ ኮቦርታ እንዲ ተሪፈካ ዘሎ። እወ። ደቂሶም ከለዉ ትብለና ኣለኻ፣ ሕጂ ኸኣ ይትስኡ ድዮም? እንታይ? እዋ፣ እንዲ እዚኣስ። ክገርመካ ሰሌ፣ ኣነ እዛ ሰርች ብጣዕሚ እየ ዝፈትዋ። ብጣዕሚ ኢኻ ብዙሕ ስራሕ ተቃልለለይ። ኣነ ሕጂ እንታይ ኢሉ ገለ ገለ ሕሉፋት መንፈሳውያን በሃልቲ። ቧ፣ መጽሓፍ ቅዱስ ክትሽምድ ኣለካ፣ ክትጽሊ ኣለካ። ዋ፣ ኣቱም ሰባት ንምንታይ ሞባይል ተሰሪሓ? ንምንታይ መጽሓፍ ቅዱስ ስዒንኩሞ ተልካዮም ከኣ ዋላ ሓንቲ መልሲ ዘይብሉ። ዋ፣ ርግጸኛ ኢኻ ከማን፣ ከምታ ናይ ቀዳማይ ኢኻ ከማን ስፒቶ። እዚኣ። እ? በቃ፣ ግዜ ትወስድ። ኦ፣ ኣንጊህኩም ምትንሳእኩም፣ ኣምሲኹም ምድቃስኩም፣ እንጌራ ጻዕሪ ምብላዕኩም ከንቱ እዩ። ፍቑራቱ ደቂሶም ከለዉ ይሂቦም እዩ። ማይ ጋድ። ዋይ ሰሊ ሓወይ። ይገርመካ እዩ። እ? ኣነ ኸኣሲ ብዙሕ ነገር ምሽ ኣሎ ይገርመኒ። በቃ ናይ ገሊኦም ሲ ከም ዝተመርዒና ብትንቢት ነይሩ ናተይ ገለ ክብሉ ከለዉ ሲ ብጣዕሚ እዩ ዝገርመኒ። እ? ናብቲ ዝግብኦ ሰብ ክትመጽእ ኣለካ፣ ሰሊ ሓወይ። ናብቲ ዝግብኦ ሰብ። ይገርም። ንዓኹም ከኣ ኣይፈለጥናኩም ነርና። ዋ። እዚ ኩሉ ዓመታት ከርተት ስቕ ኢልካ። ታሕቲ ኢልና እናኸድና ተሰሊ። ስድራኻ ኣማን ድዩ? ደሓን እዮም፣ ኣምላኽ ይመስገን። ኩሉ ሰላም ኣሎ። ከመይ እሞ ስራሕ ይበዝሓኩም ኣሎ ድዩ? ስራሕ ደኣ እሞ እንታይ ትብል? ዕረፍቲ። እዋ። ዕረፍቲ ስኢና። የቐንየልና። ይገርም እዩ። ጽብቕቲ ግዜ እያ እዚኣ። ተኣምር የብል ሓይሉ በቲ ንኹሉ ዝመልከሉ ናይ ሕጂ ክልውጦ። ሄሎ። ሄሎ ሰሌ። ኦ፣ ሲልቫ ሓፍተይ፣ ከመይ ቀኒኺ? ደሓን ዲኻ? ከመይ ቀኒኻ? ኣምላኽ ይመስገን፣ ኩሉ ሰላም እዩ። እንታይ ደኣ ጠፊእካ? እወ፣ ተጣፊእና፣ ሓቅኺ፣ ቢዚ ኮይነ፣ ብስራሕ ቢዚ። ንኤልዳና ኸዓ ሓቲተያ ኣይተራኸብናን ቀኒና ኢላትኒ። ደሓን ዲኻ ኸ? እወ፣ ዋላ ምስኦም እየ ተጣፊኤ ዘለኹ። ዋእ፣ ሰሌ ሓወይ፣ ማራ እንዲኻ ጠፊእካ? እወ። እወይ፣ ናይ ግድን ክረኽበካ ኣለኒ። ኣበይ ትህሉ ሕጂ? እወ፣ ሕጂ ኣብ ከተማ ኣለኹ። ከተማ እንድየ ዘለኹ። ኣበይ ቦታ ደኣ ከተማ? ኪትካት ከባቢ ኣብኡ ኣለኹ። እውይ፣ ሰሌ ሓወይ፣ እሞ ኣነ ኸዓ ኣብ ጥቓኹም እንድየ ዘለኹ። ዘይመጽእ ምሳኹም ጆይን ዘይገብር። ኦኬ፣ ትምጻእ ዶ? ምምጻእ። ሕራይ ደሓን ምጽእ፣ ጸገም የለን፣ ሕራይ። በቃ በል፣ ሕራይ፣ መጻኹ። ሕራይ፣ እሺ፣ ቻው። ኣታ ሰሌ ሓወይ፣ መን ደኣ ኣለኺ እዚኣ? ዋእ፣ እገርመካ እዩ፣ እዚኣ ከመይ ዝኣመሰለት ናይ ኣምላኽ ሰብ። እምቧ። ብጣዕሚ ከተገልግል ከላ ተትሪኣ፣ ማይ ጋድ፣ ክገርመካ። እንታይ? ጓልሲ ኣገልጋሊት? ዋእ፣ ሰሌ፣ ክርድኣካ ኣሎ ድዩ? ጓል እኮ እያ ክትብለኒ። ደቂ ኣንስትዮ ኣብ ገዛኦም ኮፍ ኢለን ተተማሃራ ኢለን ምሕረኒ። ኣነ ከምኡ እየ ዝኣምን ሰሌ። እንታይ እዚ? ዋእ፣ ጓል? ዋእ። ኣሃ፣ እታ ኣብ ቆሮንጦስ ዘላ ዶ? ልክዕ፣ ልክዕ። ከመይ ቀኒኻ? ደሓን ዶ ቀኒኺ? ከመይ ቀኒኺ? ደሓን ዶ ቀኒኺ? ኩሉ ሰላም ድዩ? ሰላም። ሃዋርያ ዩኤል ይበሃል። ሲልቫና ሓፍትና ኣገልጋሊት። ኮፍ በሊ። ከመይ ቀኒኺ? ገዛ ኩሉ ስድራ ደሓን ድዮም? ሰናይ ኣምላኽ። ኣምላኽ። ጠፊእናኩም ዶ? ተጣፊእና። እገርመኪ። ኣምላኽ ይመስገን። ደሓን ቢዚ ኮይነ ብስራሕ ከምዛ ትፈልጥያ። ውይ፣ ጠፊእካ፣ ጠፊእካ፣ ሰሌ። እገርመኪ። ኩሉ ሰላም ድዩ? እግዚኣብሔር። ስድራ ከመይ ኣለዉ? ሰናይ፣ ደሓን ድዮም? ሰናይ። እንታይ ደኣ ስኢልኩም ደኣ? ብዛዕባ እንታይ ዲኹም ሸር ክትገብሩ ጸኒሕኩም? እወ፣ ማለት ብዛዕባ ትንቢት እንድዩ። ሰብሲ ብትንቢት ጥራይ ክምራሕ ኣለዎ ኢሉኒ። ኣነ ኸኣ ብሓቅኻ ከምኡ እዩ ክኸውን ዘለዎ እንድየ ክብሎ ጸኒሐ። እሞ ሰሌ ሓወይ፣ ብትንቢት ክንምራሕ ጽቡቕ እንድዩ፣ ግን ብትንቢት ምራሕ ማለት ከኣኒ ኢድካን እግርኻን ኣጣሚርካ ኮፍ በል ማለት ኣይኮነን። ንሕና ክንገብሮ ዘለና ነገር ኣሎ ማለት? ናይ ግድን እምበር። ብመንፈስ ኣምላኽ ትምራሕ ማለት እኮ ከም ሮቦት ኢድካን እግርኻን ኣጣሚርካ ኮፍ በል ማለት ኣይኮነን። እግዚኣብሔር ከኣ እኮ ኣእምሮና ክንጥቀመሉ ይደልየና እዩ። ኩሉ እኮ ተሓዋዊስና። ማለትስ ገሊኦም ብትንቢት ክትምራሕ ኣለካ፣ ገሊኦም ግዜ ዶ ውጥን ዶ ክተውጽእ ኣለካ ይብለኒ። ኩሉ በቃ ከመይ ማለት እዩ እዚ ተሓዋዊስና? ሰሌ ሓወይ፣ ባላንስ ክትሕዝ ኣለካ። ብመንፈስ ኣምላኽ ክትምራሕ ጽቡቕ እንድዩ፣ ግን ከኣ ብስርዓት ክትመላለስ ይግብኣካ እዩ። ከመይ? ግዜ እግዚኣብሔር ዝሃበና ክቡር ህያብ ምዃኑ ፈሊጥካ፣ ግዜኻ ብግቡእ ከተመሓድሮን ክትጥቀመሉን ኣለካ። እዚ ክትገብር ከኣኒ መደባት ክትሕንጽጽ ኣለካ ማለት እዩ። እንታይ ዝብል ኣበሃህላ ኣሎ መሲልካ ሰሌ? If you fail to plan, you plan to fail። መደብ ከተውጽእ፣ እንተ ደኣ መደብ ደየውጺእካ፣ ንኽትወድቕ መዲብካ ኣለኻ ማለት እዩ። ኣብቲ ዘውጻእካዮ መደብ ከኣ መንፈስ ኣምላኽ ጣልቃ ክኣቱ ክትጽሊ ይግብኣካ። ብትንቢት ጥራሕ ዘይኮነሲ፣ እቲ ናይ ኣእምሮና ምምዝዛን ተጠቒምና ክንዓየሉ ኣለና ማለት እዩ። ናይ ግድን እምበር፣ ትንቢት ክትጽበ ክትብል ነዚ ሎሚ እግዚኣብሔር ሂብካ ዘሎ ክቡር ነገራት ከይትኸስር ተጠንቀቕ ሰሌ። ልዕሊ ዝኾነ ይኹን ነገር ግን ራኢኻ ምርካብ ከድልየካ እዩ ሰሌ። ሰሌ ሓወይ፣ እዚ ብጣዕሚ ሰፊሕ ኣርእስቲ እንድዩ። ንደዋወል፣ ናይ ግድን ተራኺብና ከነዕልል ኢና። በቃ። ሎማዓንቲ እንቋዕ እሞ ደሃይካ ገበርኩ። ኣነ ክገድፈኩም እየ ክኸይድ። እሞ ሻሂ ደውለለይ ኢኻ። ሻሂ? ኮይና ሓቆፍ ኣቢልናኪ። ሶሪ። ተሃዊኸ ኣለኹ፣ ብጣዕሚ ተሃዊኸ ኣለኹ። ሕራይ፣ ደሃይኩም ክገብር፣ ደሃይካ ክገብር እየ። መደብካ ምጻእ ኣይትጥፋእ። ሕራይ። ኣፖስትል፣ እንታይ ደኣ ኣስቂጥካ ደኣ ከምዛ ማይ ደኣ ተወታ ኣንጭዋ ኮይንካ ደኣ ድምጽኻ ህጥም ኢሉ ጠፊኡ? እንታይ እስከ ሰሌ ሓወይ፣ ክዛረብ ከላ እንድየ ውሽጠይ ክርታዕ ጸኒሑ። ብፍላይ ድማ እቲ ብትንቢት ክትጽበ ነዚ ኣምላኽ ዘዳለወልካ ክቡር ግዜ ተጠቀመሉ ዝበለታ ቃል ብጣዕሚ ውሽጠይ ተንኪፋትኒ። ትንቢት ትንቢት ክብል እባ ግዘይ ንኸንቱ ኣሕሊፈዮ። ብዝኾነ ደሓን ክምብል በለ እምበር ኣይተኻዕወን። ሕጂ እንታይ ክንገብር ከም ዘለና ጥራሕ መደብ ነውጽእ። ዌል፣ እንታይ ሓስብ መሲልካ ሰሌ ሓወይ? ንግዜኻ ብኸመይ ተመሓድሮ? ማለት ታይም ማናጅመንት ዝበሃል ትምህርቲ እንተንረክብ ጽቡቕ ኮይኑ ይስምዓኒ። ኣነ ግን ካብ ኩሉ ሰሌ ሓወይ ኣነ ናትካ ጥራይ ዝሕስበኒ ዘሎ። እንታይ? ዋእ፣ ሰሌ፣ ርግቢትካ እኮ ኣንፊረልካ ኣነ። ሓንሳእ ዝነፈረት ርግቢትካ ካብ ሰማይ ከተምጽኣ ጸገም እዩ። ብዝኾነ ከምቲ ሲልቫና ክትምህረና ዝጸንሐት፣ ከይደ ንኤልዳና ይቕረ ሓቲተ እቲ ዝነበረኒ መደብ ምስኣ ክቕጽሎ ምዃነይ፣ ይፈትዋ ምዃነይ ክገልጸላ እየ። መንፈስ ኣምላኽ ከኣ ጣልቃ ክኣቱ ክጽሊ እየ። ንስኻ እውን ብወገንካ ጸልየልና ኢኻ። በቃ፣ ሕራይ ሰሌ ሓወይ፣ ጽልየልካ እየ። እሞ ናበይ ገጽካ ኢኻ ሰሌ ሓወይ? ሕጂ ኣነ ንታሕቲ ገጸይ። ኦኬ፣ ናበይ ኢኻ? ዋላ ኣነ ታሕቲ። ብሓደ ዲና? እወ። እሞ ክንኸይድ ዶ? እወ፣ ንኸይድ፣ ንኸይድ። ግደፍ። ዋ፣ ኖ፣ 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 ኖ። ኖ፣ ኖ፣ ሓሲበ። ኣታ ኖ፣ ኖ፣ ተኾንካ። ዋ፣ ዋ። ሕራይ በል፣ ሕራይ። ዘይተቓነየ ጎይታ ዘይቃነኻዮ ኣሸጋሪ ባርዩ ውዕዋዕ ናይ ጉቦ ኣለኹ ዝለመደ ንስኻ ግን ትስእኖ ኣገልጋሊ ክነሱ ዘይጽሊ ራእይ ተሰኪሙ ፍቖድኡ ክዘውር ይውዕል ምርሒ ዘይብሉ ኣገልጋሊ ብዘይ ድምፂ ምጋይ ጥራይ እንተኾይኑ ሰንበት መጸት ኣርሓ ናይ ጉባኤ ንሱ እዩ ህርፋኑ። እረ ትሕት በል ልበይ እውን ሓደራኻ ልበይ ሓደራኻ እንታይ ዋጋ ኣለዎ እግዚኣብሔር ከይራኻ እንተ ተረኣኻ ትሕት በል ልበይ ትሕት በል ልበይ ሓደራኻ።